ኣለኺ ህይወት ገለ ኩሉ ነገር ከመይ ይሰማዓኪ ኣሎ? ደሓን እዩ፣ ቁሪ ገለ ገዲፍካ። ካሊእ ደኣ መሓዛይ ማዕረ። እንታይ ከ ጉዳይ ኣይትምርዓዊ ኣይትወልዲ ገለ እንታይ ኣሎ ኩነታት? መሓዛይ ከኣ ጓለይ ንዓኻ ዝመስል ሰብ ከይረኸብካ ከመይ ጌርካ ትምርዖ? እሞ ንስኺ ኣይኮነን ካልኦት ከምኡ እንዳረኸባ ንምንታይ ክሳብ ሕጂ ትጸንሒ? ስድራኺ ቁሩብ እንታይ ኣይደፍኡኽን ድዮም? ደሓን ደሓን፣ ግዜኡን መዓልቱን ኣኺሉ ንዓይ ዝመስል ሰብ ምስ ረኸብኩ ክምርዖ እንድየ። ብሓቂ? ንዓኺ ዝመስል ሰብ ደኣ ባዕለይ የምጸልኪ መሓዚ። ሽፍታ። ኢቲ። ደሓን ዶ? ኣለኺ ዲኺ? ከመይ? ደሓን ዶ? ሰላም ዶ? ከመይ ጥዕና? ተጣፊእና። ሓቂ ስራሕ ገለ እንዲ ኮይነ ኸኣ ንኻ። እዋ፣ እንተኾይንካ ምዞር ግድፍካ እኮ ገዛ። ስራሕ ቢዚ ኮይነ ብሓቂ። ያ፣ ደሓን እዩ፣ ጸገም የብሉን። ኣቲ ስምዕኒ እንዶ። ኣቤት። ኣቲ ምስዛ መሓዛኺ ዘይትላለይና ክንደይ ግዜ ነጊረክስ? ምስ? እዋ። ይሄ። ኣቲ ትፈልጢ እንዲኺ ከም ዝፈትዋ? እውይ፣ ሶሪ፣ ዓርኪ ኣለዋ። እንታይ ትዛረቢ ኣለኺ? ዓርኪ ኣለዋ ብሓቂ። ዋ። ምዃን እዚኣ ኸኣ እኮ ብዘይ ዓርኪ ክትጸንሕ። እወ፣ እንታይ እሞ ክንገብር? ደንጒኹም በዓል ንስኹም ፈዘዝ ፈዘዝ ክትብሉ ካልኦት ቀዲሞምኩም። ገርመኪ እዩ። ብዝኾነ ኣበይ ኢኺ ሕጂ? ኣነ በዚ ኣለና ዝውጻእ ንዕብል ዘሎ ደው ነገር። ኣይተብለ። እሺ፣ በቃ። ቻው። ሓራይ ኣይትጥፋእ ምጻእ ገዛ። እሺ። ኣታ እዚኣ ደንጒያትና። ናይ ምንታይ ዕላል እዩ ዋ? ሃ፣ ደንጒኪ? ብጣዕሚ። እንታይ ደኣ ኣብዚ ደው ኣቢልክኒ ስራሕ እንዲኺ? ንእሽተይ ጉዳይ ነይራትኒ ምስዚ መሓዛይ። ኦኬ። ደሓን ካልእ መዓልቲ ኸኣ ንዕልል። ምዃን ንስኺ ትመስሊ ደኣ እሞ ከመይ ኢልኪ ክትጸንሒ ኢኺ? ቀደም ወሲኖም ክኾኑ። ኣታ ደኣ ጠፊእኺ እስኺ? ኣታ ኣለኹ፣ ኣጋጣሚ ቢዚ ኮይና በቃ። ያ ሸፊትኪ ዋ፣ ኣቲ እንታይ ኮይንኪ? ወላ ንስኹም ኢኹም ግን ጠፊእኩም። ክላ፣ ዋ። ኣቲ ኣለና ንሕና ደኣ ኣኻቢኽን ከይድልክና ኢኺ። ጠፊእኩም ኣለኹም። ከመይ ስራሕ ገለ ድዩ ጠፊእኩም ወላ ትምህርቲ ገለ? ኩሉ ሙሉ በጃኺ ይጠዓመና ንትዕሉ ይኣኽ። ኣቲ እንታይ ክስኺ ስቕ ኢልኪ ከምዞም ናይ ጎደና ኮይንኪ? ወላ ኣነ ከማ እንዳበልኩ እያ። ኬር ናይ ብሓቂ ከማ እንዳበልኩ እያ። ኣቲ ከመይ እዮም እቶም ናይ ጎደና ኣዞም ሃገር ገለ ክዛረቡ እዮም። ወዚያም ትኾኑ ዘለኹም። ናይ ብሓቂ። ግደፈና እስኪ ስኻ ኸዓ። ቴማ ትጓለይ። ናይ ብሓቂ። በቃ ኮይኑኩም ብሰብ ክትወራዘዩ። በቃ ኣኺሎም፣ ሓንቲ ኣይብሉኽን እዮም ማለት ድዩ ኣሕዋትኪ ገለ? ኢህ፣ እንታይ ገይረ ድየ? ከመይ ከ ጥርናፈ ገለ እንታይ ትገብሪ ኣለኺ? ዋው፣ ደፍዮ እንዶ ፋዙ ማዙ ከምጾም እንድየ ሕጂ ክሕጉሰኪ እንድየ። ግን ተዓረይ፣ ኩሉ ነገር ኣካይዳኺ ገለስ ጥዕይቲ ኩኒ በጃኺ። ዋቲ ተይ ጎዲለኒ እባ። ኣታ ገለ በላ፣ እስኻ መሓዛ እንዲኻ ዘይተዓረያ። ኬሪ፣ ኣነ ዝን ርእሲ ድዕርየ ድስእን ደፈና እስከ። ያ፣ እሱ ደኣ ስምዕያ፣ ትዛረብ ገለ ኣላ። ክነግረኪ እንዶ እባ፣ ኣታ እዛ ትበሃል መሓዛኺ ከመይ ኢላ? እውይ፣ ኣይ ኬፍ ክትበኒ፣ ሪስፔክት ገለ መለ ቦት እዩ በቃ። ውድእቲ ጓል እያ። ናይ ብሓቂ። ካብ መኣስ? ዋ። ትፈልጥያ ዲኺ? ያ፣ ይሪኣያ ኣብ ዝኾነ ኣጋጣሚ ገለ ምሽ ንራኸብ ኢና። ዋ፣ ማራ ኬፍ ኣለዋ፣ ኣነ ማራ ክፈትዎም ኣትየ። ሓቅኺ እስኺ። እሷ ብጣዕሚ እያ ሓንቲ ከም ገለ ዓይነት፣ ብጣዕሚ ከምዚ ምሽ ኣሎ። ስቕ ዝብልሲ እንታይ ዝበሃል እሞ ምስላ? ኣብ ስቕ ዘሎስ መሰቃስቕ። ድዩ ዝበሃል? ኪሪ፣ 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 እዚ ንዓ ዝምልከት ኣይኮነን፣ ሶሪ። ከመይ ኢለ? ከመይ? ኣይትፈልጦን እዩ። ብዙሕ ሰብ ክዛረበላ ይሰምዕ እየ ኣነ። ናይ ባዕሉ። መቸም ንስኻ ከዓ ወረ ተረኺብካ። ስቕ ንበል ከዓ ከይብል። ናይ ብሓቂ። ከም ዝብለኩም ዘለኹ እያ፣ ከምዚ ስቕ ትብል እያ፣ ግን ውሽጣ ካልእ ነገር። ናይ ብሓቂ ከምኡ እዩ ትመስለኒ። ከምኡ እያ፣ ስለ ዘይትፈልጥዋ ደሓን ሓንቲ መዓልቲ ከላልየኩም። በጃኺ ኢለኪ ዘዴና እንታይ ትሃብያ? ኣቲ ናታይ እዩ እሞ ኣነ ዘይናታ ሰብ እኮ ኣይፍለጥን እዩ። ብኣታ ኣነ ምስ ዘይትሓዊ ገለ እንድየ ገብራ ዝሓስብ ዘለኹ። ኦሆ፣ እዛስ መዓረይ ዓርኪ ኣለዎ። ኪሪ። ኣታ ከመይ ከ? ሰላም እዩ፣ ሰላም ቤላ። ደሓን ዲኺ? ቤላ ኣለና ከነብር። ከመይ ኣሎ ህይወት? ህይወት ደሓን እዩ። ስራሕ ከመይ ኣሎ? ቤላ፣ ቤላ፣ ኣምላኽ ይመስገን። ጠፊእካ። ሰላም፣ ጠፊእና ናይ ብሓቂ። ትምህርቲ ገለ ከመይ እዩ? ወዲኺ? ትምህርቲ ደሓን እዩ፣ ዳርጋ ቀሪበ ሕጂ ደኣ ወዲአ። ጽቡቕ፣ ጽቡቕ፣ ንፍዕቲ። ኣጆኺ፣ ተምሃሪ፣ ብዛ ዓዲ ተማሂርካ እያ። እዋ፣ ኣንተ ደኣ ንመሃር ኢና። እ? ቋንቋ እንዲሞ ምርዳእ ኣቢና ኣለካ። ክርዳእኪ እዩ፣ ክርዳእኪ ጥራይ ተበገስሉ። ኣጆኺ ጥራይ። ንስኻ ሓቅኻ። ኣታ እታ ትርሓስ መሓዛኻ ከኣ ረኺበያ ነይረ። ነታ መሓዛ ኣብለካ ማራ ኣኽፊኣታ ኣጋኒናታ በቃ ዝንጥል ዝንጥል ኣቢላታ ኣነስ ገሪምኒ። ከምዚ እውይ እታ መሓዛኻስ ማራ እየ ዝፈትዋ ሪስፔክት ዘለዋ ገለ ገለ ኢለያስ ባእ ግደፍና እንዶ ኣብ ስቕ ዘሎ መሳቕስቕ ዶ ዋላ ገለ ዶ ኢላ በቃ ዝንጥል ዝንጥል ኣቢላታ ገሪምኒ ድዩ ገለ። እባ ኣቲ ንዕ በጃኺ ያኺ ጽቡቕ ኣብ ጽቡቕ ዕላል ጸኒሕናስ ሕሜታ ዶ ገለ ኣነ ከም ሳት ክኣቱ ይደልን እንታይ ሕሜታ ገለ መልታት ገለ ብዛዕባ ክልቴና ንዕልል ካልእ ትርጉም የብሉን። ኦኬ፣ ኣራይ ከም ሳት ትወጽእ ኣለኪ ከምዚ ሓሚያቶ ሓሚዋ ገለ መለ እንታይ እዩ እዚ ጽቡቕ ነገር ኣይኮነን። ብዛዕባ ክልቴና ንዕልል ንዓና ዝምልከት። ኦኬ፣ ደሓን ጸገም የብሉን። ሳክታ እንዳን ስለ ዘረባ ገለ ኢለ የምፅኦ እምበር። ናይ ደስ ኣይብልኒ። ዕላል ተልክ ጥራይ ዕልና። ኣቲ ከመይ ገይረ ዳኣ ከጥዕምኪ? ዋቱ ጥዕመኒ። ከመይ ከ? ተጣፊና ኸ? ቤላ ከምዛ ትርኢና። ጠፊእኪ። ካብ ዓዲ ናብ ዓዲ ክትናጣጠሪ ኣብ ጎረቤትኪ ዘላ ሰብ ርኢኻ ዘይትፈልጢ። ከምኡ ይኮነን ሳክት ኣጋጣሚ ዘይ ስራሕ ገለ እናኸድና እምበር ካልእ ኣይኮነን። ኦኬ፣ ደሓን ዝኾነ ከመይ ጥዕና? ቤላ፣ ጉዳይ ኣቲ ተኽለ መሓዛኺ ከ ረኺበዮ ነይረ። መን ተኽለ? ተኽለ እዚ መሓዛይ? እዎ። ብቐዳማይ ተራኺብና ነይራስ ብገለ በቃ ኣልዒልናኪ። ንዓይ? እንታይ ኢሉ ኣልዒልኒ ንሱ ደኣ? ሻሎን ትዒ፣ ብኣኸስ ዘይከውን ኣርእስታት ገለ የልዕል ነይሩ። ኦይ፣ ግደፍዮ እንደሱ። ኣዴታቶም ዘኪረንኦም ዘይፈልጣ 10 ግዜ ሰብ ክዝክሩ ኣብዚ። ተኽለስ ከኣ ሰብ ኮይኑ ኸኣ እምበኣር ምስ ሰብ ኮይኑ የልዕለኒ ኣለኹ። ደሓን መን ከም ዝኾንኩ ስለ ዘይፈለጠኒ እምበር ደሓን እንዳ ክርእዮ እንድየ እሞ መን ከም ዝኾንኩ። ኣይትረጂ። ረጂ። ትርሓስ። ደሓን ዲኺ? ሰላም። እንታይ ረጊጽክኒ ሓሊፍኪ? ኣጋጣሚ ምስቲ ዘበልኮ ግን ብዝኾነ ነገር ኣቐይምካኒ ስለ ዝኾንካ እየ ረጊጸካ ሓሊፈ፣ ኣይትሓዘለይ። ብዛዕባ እንታይ ኣቐይመኪ? እንታይ ዝገበርኩ ነገር ኣሎ ድዩ? እዋእ፣ ንስኻ ደኣ እሞ እንታይ ከ ዘይትገብር? ዋእ። እንታይ ገይረካ ኣነ? እስከ እዚ ጌርካኒ በሊ። ደሓን ሓንቲ መዓልቲ ኮፍ ኢልና ንረዳዳኣሉ ኢና፣ ይቕሬታ። ትርሓስ ሓፍተይ፣ መጀመርያ እንድሕር ኣቐይመኪ ኮይነ ይቕረታ፣ ግን እስኺ መጀመርያ ቤተክርስትያን ኢኺ ጸኒሕኺ። እወ። ኣብ ቤተክርስትያን ከ እንታይ ክትመሃር ጸኒሕኺ ኸኣ? ንዝበደለካ ይቕረ ንኽትበሃል፣ ነቲ ቂምታ ንኽትገድፍ እዩ፣ ሓቀይ? እወ፣ በቃ፣ እሺ። ምዃኑ ዝኣክል ቂምታ ሒዝካ ከኣ ቤተክርስትያን ጸኒሕኺ። እንታይ ዝበደልኩን ኣነ ኣይትርድኣንን ኣሎ። እሺ፣ በቃ ይቕሬታ፣ ኣብ ገዛ ካልእ መዓልቲ ኮፍ ኢልና ክነዕልል ኢና፣ ሕጂ ተሃዊኸ ኣለኹ ኮይነ። ጸገም የለን። ኦኬ። እሺ፣ ቻው። ሄሎ ሰይደይ። ሄሎ ትርሸይ፣ ከመይ ውዒልኪ? ኣምላኽ ይመስገን፣ ከመይ ውዒልኪ? ደሓን፣ ኣምላኽ ይመስገን። ከመይ ንስኺ? ጽቡቕ። ርሑስ ኣውደ ዓመት። ኣሕቢሩ። እንታይ እስከ ትርሕሸይ? ክዳን ክገዝእ ሓሲበስ ግዜ ተሊክ ደኣ ብሓንሳእ ዘይንወጽእ? እውይ፣ ሎማዓንቲ ዝጥዕመኒ ይመስለንን። ካልእ ግዜ ዘይትቕይርዮ? ኦይ፣ ደሓን በይነይ ክኸይድ እንድየ፣ ምስ ገዛእኽዎ ግን ምጽኢ ኢኺ። በቃ እሺ፣ ሓራይ ርኢለይ። እሺ። እሺ፣ ዛሬ ባይ። ቻው፣ ብሩኽ መዓልቲ። እሺ፣ ብሩኽ መዓልቲ። ራእይ እስከ መሓዛይ፣ ቤላ ዶ? እዚ ድዩ እቲ ብቐዳማይ ንዕነ ንግዛእ እየ ዝበልክኒ? እወ፣ ከመይ? ነዚ ኣነ ምሳኺ ከይደ ክገዝእ ገለ ደው ኢልክለይ? ያ? ብልቢ? ብጣዕሚ ክፊልኪ፣ ሓራስ ላም መሲልኪ። ዋ። እስ ንዕቁብ ገለ ጥራይ ንጥቀማሉ ኣዴታትና ነው። ዋ። እንተኾይንኪ ትኹሪ፣ ቀልጥፊ ጥራይ እቲ ቡና ኣፍልሕልና ቀልጢፍና ንከይድ ገዛና። ኣቲ መሓዛይ፣ እዚ ኩሉ ተተምኒ ገዚአያ ጽብቕቲ እያ ደስ ኢልሃኒ ገለ ኢለስ። ውይ፣ ኣይትሓዝለይ ደኣ እምበር ኣየጸበቕትልክን፣ ንማዘርኪ ስደድላ። ዋ። ናይ ኣንስቲ እዩ እዚ። ኦኬ በሊ፣ እታ ሓንቲ በሊ ከርእየኪ፣ እሳ ክትፈትውያ ኢኺ፣ ማራ እያ ጽብቕቲ። እስኪ ደሓን ኣምጽያ፣ ንሪኦ። እሺ መሓዛይ ማራ። ኣታ እዚኣ እስኪ ሓፈረት ከኣ እምበር የጸብቐለይ ኢኻ ትብለኒ። ጓሕፋፍ። ክፉእስ ክንዲ ስተር ይግተር። እዚኣ እታ መሓዛይ ማራ። ውይ፣ ኣቲ እንታይ ዓይነት ክዳን ኢኺ ገዚእኪ? ኢሂ፣ ወላ እቲ እኮ ይሓይሽ ነይሩ። ዋ። ኣቲ መሓዛይ ርእየሞ? ዋ፣ እሞ ኣንዳ ክመጽእ እንዲ ዳ ነይሩኒ። ናበይ እንታይ ዓይነት መደብ እዩ ዘለኪ ከምዚ ዓይነት ክዳውንቲ ገዚእኪ መጀመርታ? ኣቲ ርእየኒ ኩሉ ነገሩ እንዲ ኬፍ ዘለዎ። ዋ። ናይ ብሓቂ። ኣቲ መሓዛይ? ደሓር ጫማ ከኣኒ ቅይር ኣብሊ ካልእ ዓይነት። ኣከዳድናኽስ ብሓፈሻ ክትቅየሪ ክትክእሊ ኣለኪ። ኦኬ፣ ሰሚዐኪ። ቀይሪ ክዳንኪ ንውጻእ ወይ ኣስቴና። ማዕረ ክንድዚ ድያ ክፍኤ? ኣቲ መሓዛይ፣ ኣብዚ ትምህርቲ ደኣ ከመይ ድየ ላዕሊ ከይደልኪ ደለኹ? ብጣዕሚ ብፍላይ ለንቅነ ንፊዐ ደለኹ፣ ገርም። ንስኺ ተማሂርኪ እንታይ ክተምጽኢ ኢኺ? ዋ። ኢኺ። ንዕባ መልስሉ። ናይ ትምህርቲ እኮ ተማሂረ ደኣ ኣብ ዝለዓለ ደረጃ በጽሕ እምበር፣ እንታይ ደኣ ሸቓ እንዳማተይ ክፍሕፍሕ? ትፍሕፍሕዎ ዘይኮንኳ ጭኽናኺ። ዋ፣ ኣቲ ጓለይ፣ ንስኺ ኩሉ ግዜ ኣብ ርእሰይ ነገቲቭ ጥራይ ምስ ሓሰብኪ። እሞ ንሓቂ እንድዩ። ዋ። ሓቂ ዓይኒ እንድዩ ዝርኢ ዘሎ። በጃ ስቕ በሊ። ከም ዘረባ ኣይኮነን ዝስ። ኣቋርጽዮ ትምህርቲ፣ ካልእ ስራሕ ክድለይ። ዋ። ኣቲ መሓዛይ ማዕረ እንታይ ጓለይ ኩሉ ግዜ ኣብ ርእሰይ ነገቲቭ ጥራይ ምስ ሓሰብኪ። ኣቲ መን ከምኡ ሓሲቡ ኣነ ንጽቡቕ ዋ፣ በጃ እዚ ነገቲቭ ምሕሳብ እኒኦ በልዮ። ግደፍና ጥራይ ሕጂ ቡና ስተ። ዋ። መን ደኣ ኣሎ ብዘይ መደብ ሕጂ ዝመጽእ ደኣ? ኣሎ። ሄሎ፣ ኣነ ሞጎስ እየ። ዋ፣ ሞጎስ? ኦኬ፣ እቶ። ሞጎስ ደኣ ሕጂ እንታይ ክገብር መጺኡ? እሞ ኸኣ እዚኣ ኸላ። በቃ ሕጂ ገለ ነገር ክገብር ኣለኒ ማለት እዩ። እቶ በል እስኪ። ሰላም። ሰላም በላ እስኪ መሓዛይ። ደሓን ዶ? እንታይ ክቐርብ ዝስተ? ኖ፣ በቃ። ዘይትሰቲ በል። ይቕረታ፣ ኣጋጣሚ መፅየ። ናይ ሽግር የብሉን። ኣጋጣሚ ኣና ስጋ ምስ ሰናሕኹ ዝተዓት ፀኒሕኒ። ኣዋይ፣ ደሓን ሽግር የብሉን። ኣነ ሰንቢደ እንዲያ ደቂ ኣዋ፣ ሓቂ። ንስኺ ደኣ ትርከብ ዲኺ ገዛውቲ ደኣ? ኣለና። ናበይ ንከይድ ደኣ? ዋ፣ ረኺበኪ ዘይፈልጥ ኣነ? ኣለዉ፣ ዘይተዛወርካ ትኸውን ምናልባት። ዛይድ! ኣቤት። ንዕስኪ። ሶሪ። ትንሽ መፅየ። ደሓን መፂኺ? ሕጂ እንቋዕ መፃኺ ዛይደይ። ሕጂ ኣነ ኣገዳሲ ዕላል ኣለኒ ምስ ሞጎስ። ንስኺ እዚኣ ተዳልያትልክላ የእትውያ። እዚ ክሽነ ኩሉ ኣጻፍፍ ኣብልዮ ክሳብ ዝውዳእ ሓረ። ቻው መሓዛይ። ኣንተ እንታይ መዓት እዩ ወደይ? ስምዐኒ ጥርሕሽ፣ ብኣመይ ከሰሊጥክ ዶ? ኣይነ። ምሽ ቆጸራ ኣለኒ ክኸይድ እየ ትምህርቲ። ኣሃ፣ ሰሊጡኒ። ሕጂ ወላዲ ወላዲ እየ። እወ። ኦኬ፣ ጽቡቕ። ኣና ገሪምኒ እኮ። ሰሊጡ ኣይኮን ገለ ገለ እኮ የለን። ያ፣ ሰሊጡን ኣይተደዋወልናን ኣጋጣሚ ከዓኒ። ትራሽ መዓረይ ሱር ከዓ ኣብ መንጎ የመፅእ መስለኒ። እወይ፣ ጽቡቕ ጌርካ እምበር ደሓን ኣብዛ ኣወል ቡና ኢኻ ከማን ኣጋጣሚ እዛ ስጋ ክገዝእ ኢለ ምስ ከድኩስ ሰዓት ጸኒሕኒ። እስከ ሰላም ዘይብላ ከገለ ኢለ እየ ከዓ። ደሓን ጽቡቕ ጌርካ። ናይ ብሓቂ ይቕረታ። ግን እንታይ ደኣ እታ መሓዛ ክጠፍያ? ኦይ፣ ደሓን ደፋሳት ስራሕ ኣለዎ። ኦኬ፣ ስራሕ ይከ? እወ፣ ናይ ኣጋጣሚ ጀሚራ ትጸንሕ ስራሕ ኣለዎ። ኦኬ። ሕጂ ጻይ ፈላ ኣለኹ። በስመ ኣብ፣ ቡና ኣይተስትየኒ። ወዲአ ኩሉ በል ማሕዘይ መዓር። ኣብ ቦታ ኮፍ ኢለ። ኖ፣ ሽግር የለን። ሓቂ? ያ። እሞ እንታይ ክቐድሓ ወላ? ያ፣ እንታይ ደኣ ኣስቲና እምበር። እንታይ ኣብዚ ብዙሕ ኣጋጣሚታት ኣብ ከሚሳት ኣይክፈልጥን እየ። ያ፣ ናይ ኣጋጣሚ ነገር እዩ ድኸውን። ብዙሕ ኣይትወፅን እያ መስለኒ። ምውፃእ ደኣ ወፅእ እምበር። ብሓቂ? ያ። ኦኬ። ናይ ኣጋጣሚ እዩ። ያ፣ ኣጋጣሚ ተራኸብና እምበር ምውፃእ ደኣ። ናብ በዓል ትርሒት መሓዛ ይወፅእን ኣካል እየ ብሓቂ። እሞ ኸ ሰላም ድዩ ዝኾነ? ሰላም እዩ፣ ኣምላኽ ይመስገን። ደሓን እዩ። ዛይድ። ኣቤት። እሺ። ከይትርሕሺ፣ ደሓን ዲኺ? ደሓን ኩሉ እኮ ጻይፈ ወዲአ። ናይ ብሓቂ ደስ ኢሉኒ፣ ተሓጒሰ እንዲ። ሕጂ ጓሓፍ መሊኡ ኣሎ እንዲ፣ ንታሕቲ ትወርድለይ። ዋ፣ ኣበይ ኢኺ እንዳ ጓሓፍኩም? ታሕቲ። ኣሃ፣ እሺ። ሓጢኣት እዩ ወደይ። መሓዛኺ ደኣ ኸ? ግደፎም ንሳ ዲእኸዮ ደሓነይ። ቡን ንስተ። ካብ ክሰቲ ካብ ንብል ክንደይ ኮይኑ ኣሎ? ኦኬ። እዛ መሓዛኺ ደኣ ክፍሊ ክዕል ምሳና ክትወዲኣ እዛ ቡን? እወ፣ ደሓነይ ናታ ግዜ እዩ። ከምኡ እያ ኣብዚ ኮፍ ምባል ኣይትፈቱን እያ። ብዙሕ ስራሕ ትፈቱ ማለት እያ። ሓርፍ ሓርፍ ትብል ማለት እያ። እምበር። እሞ እንታይ ደኣ ሕጂ ናበይ ኢኻ? እወ፣ ክኸይድ እየ ንገዛ። እወ፣ ንሕና ከማን ዝውፅእ ኣለና፣ ክነላዕሎ ገለ ዝኸኣኒ። ጸገም የብሉን። ደዊልኩም ዶ? ኣቲ እንታይ ደኣ፣ እንታይ እዋን ክዳ መጺኺ? ኣብጺሐ መጺአ፣ ኣብዚኣ እንድያ እታ እንዳ ጓሓፍ። ዋ። እንታይ ደኣ ሙሉእ መዓልቲ ውዒልኪ ደኣ ምስ ወዳእና እየ መጺኺ? ሪሳይክል ክሰርሕ ጸኒሐ። ኦኬ። ደሓን ጸገም የብሉን። በቃ፣ ሕጂ ደኣኒ ክዕልሉ እዮም፣ ክፋለጡ እዮም፣ ገለ ዝሓሰብክዎ ይሰምረለይን እዩ ማለት እዩ። ሶሪ ኸኣ እዛ ቡን ብዘይ ብኣኺ ሰቲናያ። ኖ፣ ጸገም የብሉን። ኣጋጣሚ ስራሕ እንድየ ክብል ጸኒሐ። ስራሕ ሒዘ ጸኒሐ። ኦኬ፣ ደሓን ጸገም የብሉን። ኩሉ ግዜ በይንኺ እየ ዝርእየኪ። ማለት ምስ ዓርክኺስ ርእየኪ ይፈልጥን እየ። ዓርኪ? እወ። ናይ ምንታይ ዓርኪ? ዓርኪ ደኣ ዓርኪ ማለት ሰብኣይ። የብለይን። ዓርኪ የብልክን? የብለይን። ኦኬ። ብዝኾነ ሞጎስ ይበሃል። ዘይድ ይበሃል። ጽቡቕ ሌላ ዘይድ። ፍቓደኛ ተኾንኪ ሻሂ ገለ ገለ ምበልኩኺ። ማለት ቴሌፎን ንጠቓየርና እሞ ብሓንሳእ ሻሂ ምሰተና። ጸገም የለን። እሞ ቴሌፎን ክትህብኒ ትኽእሊ ኢኺ? እሺ። ኦኬ። ኦኬ። በቃ በል፣ ምዝግበያ እሞ። ኦኬ። ክድውለልኪ እየ። ሻሂ ሰቲና ብሓንሳብ። እሺ፣ ሽግር የለን። ቴንክ ዩ ካ። ገንዘብካ እንታይ ገይረ? ሄይ ትርሕሸይ፣ ደሓን ዲኺ? እንተኾይኑ እንድዒ ደሓን ዲኺ? ደኣ ኣብዚ ተኾራሚኺ ገለ? ናይ ልበይ ሕሚሙኒ ኣጋጣሚ። ናይ ዝደው ዝበልኩ ይመስለኒ። እዋ። እሞ ሕጂ ኸ ደሓን ዲኺ? ደሓን እየ ሕጅስ። እሞ ማይ ዶ ክበኪ ትርሕሸይ? በቃ ይኣኽለኒ። ጌርካ ኣብዚ ዓዲ ክንደይ ጌርካ? እታ ሕጂ ባይና ሸሞንተ ከይደ ኣለኹ። ሸሞንተ ዓመት? ያ። ዋው። ኦኬ። ስራሕ ገለ? እወ፣ ስራሕ፣ ያ፣ ዲዛይነር ናይ ገም ገለ እየ ዝሰርሕ። ጎኒ ጎኒ ከዓ ትምህርቲ። ኦኬ። ጽቡቕ። ያ። ኣብዚ ዓዲ ኸ ክንደይ ጌርኪ? ማለት ነዊሕ ጌርኪ ወላስ ሕጂ ኢኺ መጺኺ? ያ፣ ዳርጋ ነዊሕ፣ 3 ዓመት ገለ ገይረ ኣለኹ። ኦ፣ ነብሳ። ቀሪብክኒ ከተርክብና? ያ፣ ከምኡታት እዩ። ኣ? እንታይ ደኣ? ኣብዚ በይንኺ ትነብሪ ወላስ ፋሚሊ ገለ ኣለዉ ኣብዚ? ኖ፣ በይነይ። ሓንቲ ዝፈትዋ መሓዛይ ጥራይ ኣላ፣ ትርሓስ። ብሓቂ? ኦ፣ ትርሓስ፣ እወ፣ እወ። እንታይ እስከ ዛይድ ሓፍተይ፣ ኣብቲ መጀመርያ ሪም ሰበርኩኺ፣ ሽዑ ኢኻ ኣብ ዓይነይ ኣቲኺ። ማለት ክፈትወኪ ጀሚረ። ካልኣይ ብዙሕ እየ ከዓ ኮሊለ። ኣነስ ብሓቂ ዕድለኛ እየ ንዓኺ ጽብቕቲ ጓል ምርካበይ። ናይ ብሓቂ? ናይ ብሓቂ። እንታይ ደኣ ከም ትሓቲ ገለ? ኣይትሕፈርን እባ? ለይኒ እባ ናባይ። ሎማዓንትስ ብጣዕሚ ጽቡቕ መዓልቲ ውዒልና። ናይ ብሓቂ ደስ ኢሉኒ ውዒሉ። ያ፣ ብጣዕሚ ደስ ዘብል መዓልቲ ውዒልና። ጽቡቕ መዓልቲ። ግን ሕጂ ገዛ ክኸይድ። ያ፣ ኢልኪ ገዛ? ያ። እሞ በቃ ደሓን ካብ በልክስ ከፋንወካ ኣነ። ኦኬ። ያ። እሞ እዚ እዩ ገዛይ። ኦኬ፣ እዚ ድዩ? ያ፣ ጽቡቕ ገዛ። ካሊእ መዓልቲ ክንራኸብ ኢና። የቐንየለይ ከኣ። ሕጂ ቻው፣ ገዛ ክኣቱ። ፕሊስ፣ ክትድውለይ ክጽበየኪ እየ። ሕራይ ዶ? ደሓን ዶ? ኣታ ጠፋሽ፣ ተራ ጠፊእካ። እውይ፣ ጽባሕ መጸወኒ ሓንሳብ ተወቃቱ። መጸወኒ እኮ። ኦ፣ ሓረ። ኣሞረ። ተራ ትማል ደውለልካ ምባል ኣቢኻኒ። ሶሪ ወዲ፣ ኣብ መንጎ ቴሌፎን ኣትዩንስ ያሬታ። ክምለሰካ እንዳበልኩ እየ። እውይ፣ ሕጂ ከማን ቴሌፎን ኣትዎ ኣሎ። ክምለሰካ እየ። ሪኢኻ እንዲኻ እውን። ሰኪ ሰልችኒ ነይሩ ሽዑ መዓልቲ። እውይ፣ ጥራሕ ጥራሕ እታ መሓዛይ ትኳሕኳሕ ኣላ። ጽናሕ፣ ክድውለልካ እየ፣ ክምለሰካ እየ። እሺ። ቻው። ዓሚል ደዊሉ ኣሎ። በቃ፣ ኮይነኪ ከምዚኣ ኺ? እዋይ። ደሓን ዶ? ሰላም ድዩ? ጽቡቕ። ኣታ እታ መሓዛይ እንድያ ወዲኣ ዘላ። ከላለይካ ሓንቲ መዓልቲ፣ ብሓቂ ከላለይካ፣ ምሳይ ኣላለይካ። ወጭማት እንድያ፣ ወንጫ፣ ንዓይ ተሪኣ፣ ሳም ጨጉራ። በቃ፣ ኣብዚ ጥርም ኣለኺ ወይ ኣነ? ጽናሕ እሞ፣ ክምለሰካ እየ ሓንሳብ ጥራሕ፣ ካልእ ይበቅጠኒ። ኣንታ እዚኣ ናበይ ኣኺዳ? እንታይ እያ ኮይና? ናይ ደሓን ድያ? Welkom bij de voicemail server. Uw gesprek is doorverbonden naar een ዋ። Welkom bij de voicemail server. እንታይ እያ ኮይና እዚኣ? ቴሌፎን ኣይተልዕል። ገዛ የላን። ናይ ደሓን ድያ? Welkom bij de voicemail server. Uw gesprek is doorverbonden. ከመይ ኢኻ? ሰላም እንዴ? ቤላ። ተጣፊእና። ያ፣ ሓቅኻ ኣለኺ፣ ተጣፊእና ኩላትና። ያ። ሳባ ናበይ ኸይዳ? ኣላ፣ ደቂሳ ኣላ። ኦኬ። ክጽውዓልኪ? እዎ፣ እንቴራ ሰላም ምበልና እያ። ኦኬ። ሃኒ፣ ሃኒ። ኣታ እንታይ ኾንካ? ኣቲ ሰብ መጺእና ኣሎ። ናትካ። መጻእ ሓራይ። ኦኬ፣ ኻላስ፣ ጽበየኪ ኣለኹ። ሰብ መጺእና ኣሎ። ኦኬ፣ ትመጽእ ኣላ፣ ጸዊዐ ኣለኹ። ኦኬ። ዕልል በሊ። ሄለን! ኣፍያ! ደሓን ዶ? ከመይ? ኣትለኺ ዲኺ? ኣለና። ከመይ ጠፊእኪ? ቤላ፣ ከመይ? ሰላም ድዩ? ሰላም እዩ። ከመይ ይኹን? ምሳይ ጠዓዒምኪ። ንዓይ ምሓሸኒ። ንዓኻ ኮይና ክትበላ ዘለዋ። ንዓኹም እምበር ጥዒምኪ። ኦይ፣ ኣቲ እንታይ ክትጥዕም? ደኣ ቀትሪ ምድቃስ ገለ። ሳይክል በቃ ከባቢ ድኒ ገለስ። ኦኬ፣ ምሽ ሓቂ እዩ። ከመይ ከ? ቤላ። እንቴራ መሓዛይ ገለ ነገር ዘይትወስዲ። ኪድ እስከ ገለ ዝስተ ነገር ገለ ምጻና። ኦኬ፣ እንታይ ክትሰትዪ? ሻሂ። ወይ መሓዛይ፣ ብኣጋጣሚ ከኣ ደዊለልኪ እኳ ነይረ። ያ፣ ኣጋጣሚ ሳይለንት ገለ ነይራስ ኣብ ስራሕ ከኣ ነይረ። ኦይ፣ ገለ። እዚኣስ እንዳረኣኽያ ስቕ ኢልኪ። እዋይ፣ ናይ ከምኡ ኣይኮነን። ገለ ኢለስ ስራሕ ውዒለ ከኣ ደኺመ ገለ ደቂሰ። ብሓቂ? ኣቲ ከመይ ኢሉ ኸ ስራሕ? ስራሕ ይብርትዓና በጃኺ ኢለኪ። እዋይ። ኣቲ ማልክ ኣብ ሃኒ ኸይረ ነይረ። ብሓቂ በሊ። ብሓቂ። ኣነ ናይ ሃኒ ነገር ሓደ ነገር ኣሎ ዝገርመኒ። እሂ። እንተ በቃ የሪኣ ገለ እሞ ኩሉ ግዜ ምስ ቴሌፎን እያ። ዋ። ካልኣይ ነገር ከኣ ኩሎም ዝሪኦም ዝጽሕፉላ ኩሉ ነገር በቃ ኣወዳት ጥራይ እዮም። ነዘን ኣዋልድ ብዙሕ እያ ዘይትግደሰልና፣ ከበር ድበሃይ ትገብረልና እያ። ብሓቂ ዋ፣ ሃኒ ደኣ እሞ ከምኡ ድያ? ዋ፣ ዘይፈለጥክያ መዓረይ? ኣነ ብጣዕሚ እየ ዝግረም በቃ። ወላ ንኣብነት ሕጂ ከምዚ ምሻሎ፣ ሓደ ሰብ ጋሻ መጺእካ ገለ ምሽ ሻሂ ገለ ቡን ገለ ገለ ትብሎ ኢኻ። ዋ። ንዓ እናገበረት ኮላ በቃ ካብዚኣ ሻሂ እስከ ኣብዚኣ ተምጻልኪ ቴሌፎን ሒዛ እናጠወቐት በቃ። ኣነ ብጣዕሚ እየ ዝግረም። እሂ፣ እንተ በቃ እዚኣሲ ብጣዕሚ እዩ ዝገርመኒ በቃ። ዋ፣ ኣነ ግን ከምዚ ናይ ትምህርቲ ሰብ ገለ ኮይና እያ ትስምዓኒ። ብየን ክትረክበሉ መን ቴሌፎን ክጥውቐላ? ብሓቂ? ብሓቂ እንድየ ዝብለኪ ዘለኹ። እዋይ መሓዛይ ማዕረ ይገርመካ እዩ። ናይ ሰብ ነገር ግን ምሽ ግርም ይብለካ። ብጣዕሚ፣ ብጣዕሚ በቃ። ከም ትሓስቦ ኣይኮነን። ፍጹም። ዋይ። ክኸድ እኮ ኣለዎ። ኣነስ ከምዚ ናይ ትምህርቲ ገለ ኮይና እያ ትስምዓኒ ነይራ። ንዓኣ ምሓሻ። ዋ። ኣንተ እንታይ ዓይነት ሽኮር ዘይብሉ? ኪድ እስከ ሽኮር ኣምፀሉ። ኣብ ሃገር ተራእዩ ብዘይ ሽኮር ዝቕረብ። ዋ። ዝኾነ ኬክ ገለ ከዓ ኣምፀላ። ምስኡ መባል ነገር። ነይ ደሓን ኩፈር ምሳና ጥራይ የዕልል። ኣኽለኒ ግዜ። ብጣዕሚ ጥዑም ሻሂ ከዓ። ከመይ ከ ስራሕ ገለ? ሰላም እዩ፣ ጽቡቕ። ጽቡቕ፣ ጽቡቕ። ጠፊእክና ዲኺ ከዓ መሓዛይ? ኣለኹ እምበር፣ ንስኹም ኣብዚ ኣኸለ ጠፊእኩም። ገዛኽሲ? ንስኹም ከ ዘይትዛወሩ ኣይምልከተኩም እንድዩ ምዝዋር። ኣቲ ንሕና ምስ ተዛወርና ግን ትምህርቲ ገለ ምሽ ኣሎ? እዚኣስ ኩልና ሓደ ኢና። መሓዛይ መዓረይ። እሞ ኣነ ክገድፈኩም። ዘይትዕልሊ? ዋ፣ ኣኽለና ክንደይ ግዜ ኣዕሊለ? ብሓቂ? ናትኩም ታራ ከዓ ተዛወሩ ናይ ገዛ። ዘይትዕልሊ? መሓዛይ። ኦኬ፣ ብሩኽ መዓልቲ መሓዛይ። እሺ። ሃይ ተኽለ፣ ሰላም ድዩ? መርሓባ ዘይን ሓፍተይ፣ ሰላም ድዩ? ቤላ፣ ኣምላኽ ይመስገን። ከመይ ከ? ሰላም፣ ሰላም። እንታይ ትሕርዮ ዳ? ጠፊእና። ያ፣ ኣለኹ፣ ተጣፊእና፣ ገርመካ እዩ። ከመይ ከ፣ ደሓን ዲኻ? ሰላም፣ ሰላም። ከመይ ኣለኺ ወዲ? ቤላ፣ ቤላ፣ ኣምላኽ ይመስገን። ክነግረካ እንዶ ተኽለ ሓወይ። ኣረ ዘይን ሓፍተይ። ደሃይ ትርሓስ እንድየ ደኣ ስኢነ፣ ደሃይ ገለ ህልወካ ዶ? መን ትርሓስ? እንታይ ኮይና? ገዛ ከይደ ስኢነያ፣ ቴሌፎን ደዊለላ ተዓጽያ ኣላ። ደሃያ ስኢነ። እዋ፣ እንታይ ትብሊ? ማስ ደዊልላ ሎማዓንቲ ዋላ? እዋ፣ ዓንተቦይ ገዛኦም ከይደ ነይረ፣ ደዊለላ። እዋ፣ ኣይፈለጥኩን ማለት፣ ዳርጋ ሰሙን ጌርና ኣለና ምሳይ እኳ ካብ ዘይንደዋወል፣ ደሓን ደሃይ ትገብር ኢኹም፣ ትፍለለ። ዝኾነ ነገር መልሲ ክነግረኪ እየ። በቃ ሓራይ ተኽለ ሓወይ፣ ክጽበየካ እየ፣ እሺ? ኦኬ፣ ዛይድ ሓፍተይ፣ በቃ ክፍትነላ እየ እሞ ክነግረኪ እየ መልሲ። እሺ፣ ኦኬ። ኦኬ፣ ሓራይ፣ ባይ። እሺ፣ ባይ። ኣንቲ ከመይ? ጽቡቕ፣ ንዓባይ ከዓ ግዜ ባህልና። መቻችእኪ ኸኣ እዋ። ንዓኺ ዳ ኩሉ ግዜ ንግዜ ዝበልኪ፣ እንታይ ግዜ ክበልኪ? በቃ፣ ቴሌፎን፣ ቴሌፎን። ኣይ፣ ደዊሉ ኸኣ እዚ። በጃኺ፣ ቢዚ ኢኹም ማለት። በጃኺ ኢለኪ። ዋ። ኣታ ከመይ? በጃኺ ኢለኪ እስከ፣ ዋ፣ ገለ ግበሪ። ጽናሕ እሞ ትርብሸኒ ኣላ። እንታይ እሞ ክገብራ? ትርብሸኒ ኣላ። እታ ሓሳድ ናይ ወጻ እንደላ። ክድውለልካ ኢና። ቻው። ሕጂ ቴሌፎን በሃል ከይትሕዚ። ማይ ዘይሓለፍ ዓቂ እዩ ዘለኒ። እሺ። ኣትና ሳዋ ኸይረ ነይረ። ግጥም ጎረቤትና ድዩ? እቶም ጎረቤትና። ትኽእል ቱስቱስ። ዋይ። ኣይትጻረፍ እሞ። ኣረ፣ ቀጽል። ኣቲ እቲ ሰብኣያ እንታይ ሰበይቱ ድዩ ዋላ ሰብኣይ? ተቐያይሮም እዮም መስለኒ። ኣንታ እዚኣስ ገላ ተስማዓና። እንታይ እዮም ገይሮም እስከ? ዋ፣ ገሪሙኒ ድዩ ገለ? እንታይ እዮም ገይሮም? በቃ ከይረ ኣብቲ ገዛ ገለስ ሻሂ እስከ ኣምጻላ ትብሎ። የምጻለይ። ዋ። ደኣ ሻሂ ሽኮር ዘይብሉ ቀሪብካ። ዋ፣ ገሪሙኒ ድዩ ገለ? ባዕሉ ሰብ ዘይተምጽእ እስከ? ኣታ ኣነ ገሪሙኒ፣ ኣነ ገሪሙኒ። ውይ፣ በቃ ናይ ብሓቂ ብጃማ ግብር ኣቢልካ ጽፍፍቲ ሰበይቲ እቲ ሰብኣያ። ኣቲ እዚኣስ። ዋ፣ ሓቂ። እሞ ሰርሐኛ ኢኹም ጽውዓ። ዋ፣ መሓሸ፣ መሓሸ፣ መሓሸ። ናይ ዕቁብ ሲ ገብረልና እንታይ ትብላ ዘላ ሰሙ? ተቐያይሮም እዮም ዝጽንክሩ። ንሱ ይወድኦ ቁምራ፣ ንወድኦ ቁምራ ሎም ደኣ። ወይ ሳባ እኮ ቅስንቲ እንድያ። ብጣዕሚ ገሪሙኒ ድዩ በቃ። ንሰብኣይካስ፣ ምሻሎ ሪስፔክት ክህሉ ኣለዎ፣ ኖ? ውይ፣ ኣቲ ስፉል እዩ። ሎኽላኽ በቃ ሎኽላኽ። ጀሚርካ ኸዓ ሕጂ። ዋ፣ ኣንቲ እንታይ ክትኾኒ ዘለኺ? ኣታ ሶሪ። ለካ ቢዚ እየ ዘለኹ፣ ሶሪ። ኣይደወልኩን ምሽ? ከምዛ ስራሕ ዘለዋ ኸዓ ቢዚ ትብለኒ። ዋ፣ እንታይ ትብለኒ? ኦ፣ እንታይ ኢላ ዘላ? ካብ ወጭማት ጎረቤተይ ወረኛ ኣላ፣ እንታይ? ኣታ ደሓን ከፋንዎም ክብል ተሓለለ። በቃ፣ ሻም ሃው፣ ቻው። ኣነ ናትኪ ገሪሙኒ ኣሎ። ንሕና ሓደ ወዲ ስኢናስ፣ ካበይ ከተምጽእዮም እንድሕር እዞም ኣወዳት ኩሎም? ኣንቲ ስኻ ገዛ ገዛ ኣቲኺ ክተውርዪ ዶ ዋላ ኣወዳት ክትደልዪ? ኣታ ዋ! ሕጂ ካባኺ ተዛሪበ ገለ ኢልኪ ኢኺ። ካልኣይ ከኣ። ናብ ቤት ፍቓድስ በዓሎም እናቐዱ። ከማይ ማዕረይ፣ እንታይ ደኣ? ዋ! ኣቲ ሻሂ ገለ ገለ ተሪፉ እዩ በቃ፣ የለን። መን እስከ? ሓሳድ። ዋ! በቃ። ናይ። እቲ መዓት ይብለኒ። እወ። ዋ። እዚኣ ሓዛት እንዳ። ሄሎ። ኣተ ሳይለይ። እንታይ ደኣ? እንታይ ደኣ ደዋዊልኪ እኮ? ያ፣ ጽቡቕ ኣለኻ፣ ንጉስ ሓወይ። ቢዚ ስለ ዘለኹ እየ። ሶሪ። እሞ ቁሩብ ወላ ቢዚ ኣለኹ ኢልኪ ንዓይ ትቕበል ኣቢልኪ ወላ ኣይትዓጹኒ። በጃኺ እባ ከምኡ ኣይትግበርኒ በጃኺ። ደሓን ብጣዕሚ ኣለኹ ዶናትካ፣ እሺ? ደሓን ጸገም የለን በጃኺ። ኣብቲ ክልወል ከለኹ ወላ ስራሕ እሞ ሓዚ። ግን በቃ ስራሕ እየ ዘለኹ በልኒ በጃኺ። ደሓን ምስ ጠዓመኒ ክድውለልካ እየ። ወይ ሓጺኣትኒ። ቻው ይብል ገለ ይብል በቃ። ወዓታ ሕጂ እንታይ እዩ ዝግበሮ ወደይ? ሄሎ። ሄሎ፣ ተኽለ ዓርኪ። ደሓን ዶ? ሶሪ፣ በጃኻ፣ ብኣድላይት ጉዳይ እባ ደልየካ ኣለኹ። መዓስ ክንራኸብ ንኽእል? በቃ፣ ጸገም የለን። ግድን ግን፣ ሓደ ዶ? ግን ኣገዳሲ ኢና። በቃ፣ ተኽለ ሓወይ። በቃ፣ ቴንክ ዩ፣ ቴንክ ዩ። በቃ፣ እሺ፣ ሓደ፣ ቻው። ተኽለ ሓወይ፣ መጀመርያ፣ ሶሪ፣ ኣብ መንጎ ጸዊዐካ። ካልእ እንታይ ድየ ክተማሃር ደልየ ኣነ ዘለኹ መሲልካ? ብዛዕባ ዛይድ። ዛይድ እዛ ቆልዓ? እዎ፣ ዛይድ እዛ ቆልዓ። ኦኬ። ሕጂ፣ ኣነ ማራ እየ ዝፈትዋ ንዛይድ። ማለተይስ፣ እንታይ እሞ ክብለካ፣ በቃ መግለጺ የብለይን። ማራ እየ ዝፈትዋ ኣነ ንዛይድ። ሕጂ ማለት ክንወጽእ ገለ መለ ቁሩብ ጀማሚርና ነርና። እዛ ቁሩብ ከማን ተስፋ ሂባትኒ ነይራ። I don't know እንታይ ኮይና እያ ግን ሃንደበት ሕጂ ቴሌፎን ምልዓል ኣብያ። በቃ ኩሉ ነገር እንታይ ከም ዝገብር እኮ ጨኒቐኒ። እንታይ እሞ ሕጂ ካብ ምንታይ ትጸገም ትብል? ዝኾነ ነገር እንታይ ኢልካ ትሓስብ ንስኻ? ኣነ እሞ እንታይ ክብል እየ ግን፣ ትርሓስ፣ ትርሓስ ፈተና እዛ ያ፣ ያ፣ ትርሓስ። ንሳ ምስኣ መሓዙት እዮም። ሕጂ ኣነ ኸኣ ንትርሓስ ከኣ ኩሉ እቲ ህይወተይ ከይሓባእኩ እየ ዘዕልላ ነይረ። ኦኬ። ሕጂ ምናልባት ገለ ነገር ዶ ኢላታ ትኸውን ብዛዕባይ ነታ ቆልዓ? ከምኡ ሓስብ ኣነ። ከማን ኣብ መንጎይና ኣብ መንጎኻን ዳ ይትረፍ እምበር፣ በዛ ቆልዓ ብዙሕ ዘይከውን ነገር ኢላትኒ። ማለት ዓርኪ ዘይብላ ዓርኪ ኣለዋ ኢላትኒ። ማለት ኩሉ በቃ ክትዕንቅፈንስ ክንደይ ዘይጸዓረት። ኣታ ወዲ ይገርመካ እዩ ሞገስ ዓርከይ፣ ማለት ዝኾነ ነገር ቀስ ኢልካ ምርኣይ ጽቡቕ እንድዩ። ኣነ ናይታ ጓል ዘይርድኣኒ ነገር ኣሎ። ሓደ ግዜ ካብ ቤተክርስትያን እንዳመጸት ከላ ረኺበያ። እስኻ ሕማቕ ሰብ ኢኻ፣ እስኻ ከምዚ ትሓምየኒ ኢኻ፣ እስኻ ገለገለ ኢላ ብዙሕ ተዛሪባ ነይራ። ግን ኣነ ሓንቲ ክብለካ ዝደሊ፣ ነዛ ቆልዓ ትፈትዋ እንድሕር ደኣ ኮይንካ፣ ወይ ናትካ ተኾይና እውን ናብ ትኸዶ የብላን። እግዚኣብሔር ዝወዶ ኣይተርፍን እዩ። እስኻ ግን ዝኾነ ነገር ቀስ ኢልካ ርግእ ኢልካ ምርኣይ ጽቡቕ እዩ። ወላ ሓንቲ እስኻ ኣይትተሃወኽ። እንታይ እሞ መሲልካ ተኽለ ሓወይ? ሓሪብትኒ እኮ እንታይ ክገብር? ኣቲ ቁሩብ እንታይ ክትሕግዘኒ ትኽእል ንስኻ? ያ፣ ኣነ ዝሕግዘካ፣ ደሓን ንስኻ ተረጋጋእ እሞ፣ እዚ ባዕለይ ዝገብሮ ኣለኒ። ዝኾነ ነገር ደሓን ኣጆኻ፣ ኣቀራርበኩም ክፍትን እየ ኣነ። ንስኻ ግን ኣይትጨናነቕ፣ ኣጆኻ። በቲ ዓቕመይ ዝፈቕዶ ኣብ ጎንኻ ኣለኹ። እንታይ እሞ ክብል እየ እታ ተኽለ ሓወይ? ሰላም። ደሓን ዶ? ደሓን ዶ? ሰላም ድዩ? ከመይ? የለ። ናባኻ እናመጻእኩ ኣጋጣሚ ተራኺብና። ናይ ደሓን? ደሓን እየ። ኣንታ ንትርሓስ እንድየ ረኺበያ። መን ትርሓስ? ትርሓስ፣ እዛ ትርሓስ። ኣበይ ረኺብክያ? ኣንታ ኣብቲ ና ስቴሽን ገለ እያ ትመስል፣ በቃ እንታይ ኮይና እንትዑ ክፈልጥ ኣይክእልን እየ። እንታይ ገለ ትመስል? እንታይ ኮይና? ዋ፣ እንትዑ እንታይ እሞ ፈሊጠ፣ በቃ ናበይ ከተበልኩዋ ኸዓ ግደፍኒ ጥራይ፣ ግደፍኒ ጥራይ ኢላትኒ። ክድውለላ እየ እስከ ደሓን ቴሌፎን። ውይ፣ በቃ ከምኡ ግበር፣ ኣነስ ማራ ደንጊጻትኒ፣ ገለ መሲላ በቃ። ከም ገለ ኮይና። በቃ ደሓን ክድውለላ እየ። ገዛ እተው እሞ ንሕና ሕጂ። ወይ ነይ፣ ኣነ ክኸይድ በቃ፣ እዚኣ ክነግረካ እየ መጺአ። ገዛ እተው ሻሰ ትኸዲ። ነይ፣ ነይ በቃ። ኦኬ፣ በቃ ደዊለ ከረጋግጽ እየ እሞ ሽዑ ደዊለ ክነግረኪ። እሺ፣ በቃ። ኦኬ፣ ባይ። ኦኬ፣ ባይ። ኦኬ፣ ዛይድ ሓፍተይ፣ ሎማዓንቲ መምጽኤ ብዛዕባ ናይ ሞጎስ ዓርከይ እንድዩ። እንታይ ክብለኪ ደልየ፣ እሱ ብጣዕሚ እዩ ዝፈትወኪ። ኣብዚ ሕጂ ሰዓት ግን ቴሌፎን ኣይትቕበልዮን ኣለኺ። ትርሕቕዮ ኣለኺ። እንታይ እዩ እቲ ጸገም፣ ዛይድ ሓፍተይ? ያ፣ እቲ ጸገም ሓደ ነገር ኣሎ ክፈልጦ ዝደሊ። በቃ ልበይ ኣይመልኣለይን። ወይስ ሓደ ነገር ኣሎ ናቱ ክፈልጦ ዝደሊ? ብዛዕባ ናይ ሞጎስ? ያ፣ መሓዛይ ኢላትኒ። እንታይ እቲ ምስጢር ኣይፈልጥን እየ፣ ግን ዘይትፈልጥዮ ምስጢር ኣሎ ኢላኒ። እቲ ምስጢር ከ እንታይ እዩ? ኣነ ክፈልጦ ደሊ። መን እያ መሓዛኺ ዛይድ ሓፍተይ? ትርሓስ መሓዛይ። ኣሃ። ዛይድ ሓፍተይ፣ ኣነ ሓንቲ ነገር ክነግረኪ፣ ገለ ነገር ኣሎ። እሳ ዘይኮነት ምስጢር ኣሎ ኢላትኪ ከይዳ፣ ኣብ ውሽጢ ገለ ነገር ምስጢር ኣሎ። ምኽንያቱ እንታይ ኢሉኒ ሞጎስ መስለኪ? እስኺ ዓርኪ ከም ዘለኪ እያ ነጊራቶ ነይራ ቅድሚ ሕጂ። እንታይ? እስኽስ ዓርኪ ከም ዘለኪ እያ ንሞጎስ ነጊራቶ ነይራ። ኣነ ዓርኪ ከም ዘለኒ? ያ። ትርሓስ? እወ፣ ትርሓስ። ህዋ። ዋ። ርግጸኛ ኢኻ? ያ። ዋ። ኣይኣምንን እየ። ብዝኾነ ዛይድ ሓፍተይ፣ ኣነ እንታይ ክብለኪ ደልየ፣ ገለ ነገር ዘይትፈልጥዮ ምስጢር ኣሎ ክትብለኪ ከላሳ፣ እሞ ንስኺ ኸዓ ዓርኪ ዘይብልኪ ከለኺ ዓርኪ ኣለዋ ክትብሎ ከላ፣ ቁሩብ ካብዚ ክተመዛዝኒ ትኽእሊ ኢኺ፣ ተረዲእክኒ ኣለኺ? ሓንቲ ግን ኣነ ክብለኪ ዝደሊ፣ ሞጎስ ከምኡ ዓይነት ሰብ ኣይኮነን። ሞጎስ ዓርኪ ኣነ ጽቡቅ ገይረ እየ ዝፈልጦ። ኣነ ንዓኺ ሕማቕ ስለ ዝሓሰብኩ ወይ ኣብ ዘይከውን ከእትወኪ ስለ ዝደለኹ ኣይኮንኩን። ንሱ ከምኡ ዓይነት ሰብ ኣይኮነን። ሕጂ ግን ንስኺ ዋላ ሓንቲ ተረጋጊ፣ ዝኾነ ነገር ኣይትሕሰቢ። ኣነ ብዝተኻእለኒ መጠን ከራኽበኩም እየ። እቲ ሓቂ ኸኣ ቀስ ኢልና ክንፈልጦ ኢና። ዛይድ ሓፍተይ ተረዲእክኒ? ኦኬ፣ ደሓን። ከምኡ እንተኾይኑስ ክንሪኦ ኢና ብሓንሳብ። ኦኬ፣ በቃ ዛይድ ሓፍተይ፣ ዝኾነ ነገር ርግእ ኢልካ ምርኣይ ጽቡቕ እዩ። ብሓቂ ኸኣ ኣብ መዓልቲ ይወጽእ እዩ። ናይ ብሓቂ እያ። ደሃይ ገለ ከምኡ ኣለካ ዶ? ጠፊኣ እኮ ነዊሕ ገይራ። እዋ፣ ኣንቲ ዛይድ ሓፍተይ፣ እንድዒ እያ ቀስ ኢልካ ዘበል እምበር፣ እታ ሄለን ትፈልጥያ እንዲኺ። እሳ ልባ ክሞልቃ ኣብቲ ገዛ መጺኣትኒ ነይራ። ኣጋጣሚ ኣነ ኸኣ ክወጽእ ኣብ ገዛ ክኣቱ ገለ ተራኺብናስ፣ ዋ፣ እንታይ ደኣ ደሓን ዲኺ ገለ ገለ ኢለያስ፣ ኣንታ እታ ትርሓስ እንድያ ከምዚ ኢላ ቦርስኣ ተሰኪማ ምስዘን ናይ ኤውሮጳ ባስ ትኸይድ ገለ ረኺበያ ነብሳ ገለ ገለ መሲላስ፣ ኣነ ኸኣ እንታይ ኮንኪ ተበልኩዋ ኸኣ ምምላስ ኣብያትኒ ገለ ኢላትኒ። ግን ቀስ ኢልካ ዝረአ እዩ ማለት ናይ ሰብ ነገር ኣይእመንን እዩ። ዛይድ ሓፍተይ፣ ክንሪኦ ኢና ቀስ ኢልና። ዋ፣ ትርሓስ ንዓይ ከይነገረትኒ ካብዚ ዓዲ ወጺኣ? ይገርም እዩ ዛይድ ሓፍተይ፣ እንድዒ እታ ቆልዓ እያ ከምኡ ኢላትና፣ ኣነ ብዙሕ ኣይኣመንኳን ኣለኹ፣ ግን ደሓን ቀስ ኢልና ክንሪኦ ኢና እምበር ከምኡ ኢላትኒ። ብጣዕሚ ሕማቕ ነይራ ገለ ገለ ኢላትኒ። እሞ እንታይ ደኣ ኣሎ ሕጂ ዝግበሮ? እንታይ ኢና እሞ ክንገብር? እንድዒ ማለት ደሃያ ክንሓትት ኢና፣ ዋላ እቲ ጉዳይ ከይዳ ድያ ኣይከደትን ቀስ ኢልና ክንሪኦ ኢና። ሕልኽላኽ እዩ በጃኺ እዚ ህይወት፣ እንድዒ ከመይ እያ? እንታይ ኢኻ ጸገማ? እንታይ እቲ መጥፊኣ ምኽንያት? እንድዒ እንታይ እሞ ዛይድ ሓፍተይ፣ ግን ኣነ እንታይ ናታሲ ከምዚ እንታይ መስለኪ፣ ገለ ነገር ሕማቕ ነገር ምሽ ትገብር ድቃስ ዝኸልኣካ ነገር ኣሎ። ከምኡ ይጥርጥራኒ። ምኽንያቱ ንዓይ ሃንደበት ዝኾነ ነገር ከይረኸበትለይ ከላ ካብ ቤተክርስትያን እናመጸት ከላ ከምዚ ከምዚ ኢልካኒ ገለ ገለ ኢላትኒ። መጎስ ዓርከይ ከምዚ ዝበልኩኺ ንመጎስ ከምኡ ኢላቶ፣ ንዓኺ ኸኣ ከምቲ ዘዕለልክኒ ማለት እዩ። ሕጂ ብዝኾነ ኣነ እንታይ ክብለኪ ዝደሊ፣ ከምቲ ንሳ ሕማቕ እንድሕር ትሓስብ ነይራ፣ ንሕና ሕማቕ ኣይንሓስበላን ኢና። እታ ክንገብራ ንኽእል ንሕና ንጸልየላ ጥራይ በቃ። እወ፣ እንታይ ደኣ ሕማቕ ናታ የርእየና። ናይ ብሓቂ፣ ናይ ብሓቂ ዛይድ ሓፍተይ፣ ሕማቕ ናታ የርእየና።